ከመይ ተምስዩ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ቀንዲ ኣርእስታት ዜና። ሎሚ ብዝተገብረ ምርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ድሕነትን ብቕዓትን ፍርያት ሕርሻ ንምርግጋጽ ይሰርሕ ኣሎ። ኣብ ዓድ ሕዝባይ ንኡስ ዞባ ሓልሓል ብዝተኸስተ ባርዕ 11 ኣባይቲ ምስ ምሉእ ንብረቱ ተቓጺሉ። ኣሜሪካ፣ ደቡብ ኮርያን ጃፓንን ኒውክሌሳዊ ጉዳይ ሰሜን ኮርያ ብዲፕሎማስያዊ መንገዲ ንምፍታሕ ከም እተረዳድኣ ሓቢረን። ኣብ ኮንጎ ኣብ ውሽጢ ሽዱሽተ ኣዋርሕ ልዕሊ 200 ሰባት ብመጥቃዕቲ ተቐቲሎም። ፕሬዚደንት ሩስያ ምስ ፕሬዚደንት ኣሜሪካ ብማንዛ ክዘራረብ ከም ዝደሊ ኣፍሊጡ። ሓበሬታ ካብ ሚኒስትሪ ጥዕና። ሎሚ 19 መጋቢት ኣብ መወሸቢ ማእከላት ዞባታት ማእከል፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 17 ኣብ ኣስመራ ዞባ ማእከል፣ ሓሙሽተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ፣ ሓደ ድማ ኣብ ኣዲባራ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 30 ኣብ ዞባ ማእከል፣ ክልተ ከኣ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 32 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3118 በጺሑ ኣሎ። 2865 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 246 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 መጋቢት 2021። ድሕነትን ብቕዓትን ፍርያት ሕርሻ ምርግጋጽ ምስ ጥዕና ሕብረተሰብ ጥቡቕ ምትእስሳር ስለ ዘለዎ ኣገዳስነቱ ዕዙዝ እዩ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብዚ መዳይ እዚ ዝገብሮ ዘሎ ጻዕሪ መርኣያ ናይዚ እዩ። ወኪል ኤሪና ዮናታን ኣዕብዮ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል፣ ድሕነትን ብቕዓትን ፍርያት ሕርሻን ውጽኢት ሕርሻን ንምርግጋጽ፣ ምስ ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ ብምውህሃድ፣ ዕቱብ ስጉምትታት ይወስድ ከም ዘሎ ኣፍሊጡ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ክንሪኦ ከለና፣ መጀመርታ ቅድሚ 2018 ስራሕ ይኸይድ እኳ ተነበረ፣ ድኽመት ስለ ዝነበሮ ግን ኣብ 2018 ሚኒስትሪ ሕርሻ ወይ መንግስቲ ብዘካየዶ ዳግማይ ውደባ ዓቕሚ ኣባላቱ ወዲቡ፣ ናውቲ መሳርሒ መዲቡ፣ ነቲ ስራሕ ክሒዱ ስለ ዘሎ፣ ከም ብሓድሽ ኣበራቢሩ እቲ ስራሕ ካብ 2018 ክሳብ ዘለናዮ ግዜ ብጽቡቕ ይቕጽል ኣሎ ማለት እዩ። እቲ ቀንዲ ዕማም ናይ ጨንፈር ኣገልግሎት ዞባዊ ቁጽጽር ቁጽጽር እዩ። ቁጽጽር ኮይኑ ኣብ ፍርያት ሕርሻን ውጽኢት ሕርሻን ቁጽጽር ንገብር ማለት እዩ። ካሊእ ካብ ክፍሊ ዝመጻና ሕጋጋት፣ ተግባራዊ ኣዋጃት ኣብ ባይታ ንከታተል፣ ነተግብር። ሰለስተ ኣሃዱታት ኣለዉና። እቲ ቀዳማይ ኣሃዱ ቁጽጽር ሃብቲ ቡቕሊ፣ እቲ ካልኣይ ኣሃዱ ቁጽጽር ሃብቲ እንስሳ፣ ሳልሳይ ከኣ ቁጽጽር ኣሃዱ ባህርያዊ ሃብቲ ይበሃል ማለት እዩ። ሓላፊ እቲ ጨንፈር ኣቶ ዮውሃንስ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣብ 2020 ኣብ ንኡስ ዞባታት በሪኽ፣ ጋላ ነፍሒ፣ ሰረጀቓን ኣስመራን ተባዚሑ ኣብ 22 ዓድታት ኣብ 171 ሄክታር ዝተዘርአ ምሩጽ ዘርኢ ስርናይን ስገምን ኣድማዒ ቁጽጽራዊ ስርሓት ከም እተኻየደሉ ገሊጹ። ብመሰረት ዝተኻየደ ቁጽጽር ድማ፣ ኣብ ኣስታት 47 ሄክታር ዝተዘርአ ስርናይን ስገምን ብቑዕ ክኸውን እንከሎ፣ ኣብ 124 ሄክታር ዝተዘርአ ግና፣ ሓረስቶት መምርሒ ጨንፈር ኣገልግሎት ዞባዊ ቁጽጽር ብዘይምትግባሮም ዘይቅቡል ኮይኑ ከም እተረኽበን ከም እተወገደን ኣረዲኡ። እተን ዝነበራና ዓይነታት ዘርኢ ነባዛሕናዮ ማለት እዩ። ስርናይን ስገምን ኮይኑ፣ ብዓሌት ክንሪኦ ከለና፣ ኣብ ናይ ስርናይ ክሮክ ኣሎ፣ ፓቮን፣ ቃፍዛ ዝበሃል ኣሎ። ኣብ ናይ ስገም ከኣ ሆልኬር ዝበሃል ኣሎ ማለት እዩ። ካብቲ ናይ መጀመርታ እቲ ዘርኢ ክበቁል ምስ ጀመረ፣ ድሕሪኡ ኣብ ናይ ደረጃ ብርኪ ምስ ፈለየ፣ ኣብ ምሽዋት ምስ በጽሐ፣ ኣብ ናይ መኽዘን ቅድሚ ምእታዉ ኣብ ባይታ ከሎ፣ ኣብ ናይ መኼዳ ከኣ ቁጽጽር ንገብር ማለት እዩ። ብጠቕላላ እቲ ናይ ምብዛሕ መደብ ኣብ 171 ሄክታር እዩ ነይሩ። ካብዚ 171 ሄክታር ኣብ መወዳእታ ቁጽጽር ጌርና በቲ መምርሒ ኣተግቢሮም ዝኸዱ ሓረስቶት 46 ሄክታር፣ እዚ ማለት 27 ሚእታዊት ቅቡል ክኸውን ከሎ፣ 124 ሄክታር ከኣ 73 ሚእታዊት ማለት እዩ፣ ቅቡል ኣይነበረን። እዚ ቅቡል ኣይነበረን ንብሎ ዘለና፣ እቲ ናይ መጀመርታ ዘርኢ፣ እተን ቅቡላት ዝበሃላ ንዝመጽእ ዘሎ ወቕቲ ንምብዛሕ ንጥቀመለን ማለት እየን። እተን ዘይቅቡል ዘሎ ንጹግ ዝበሃል ዘሎ ግን ብኡ ገይሩ ይኸይድ ማለት ኣይኮነን። ኣብ ናይ ውሕስነት ምግቢ ንዑ ንጥቀመሉ ኢና። ሓሓሊፉ ኣብ ኣሕምልትን ፍረታትን ከጋጥም ንዝጸንሐ ናይ መድሃኒት ጸረ ባልዕ ብከላ ብዝምልከት ድማ ኣቶ ዮውሃንስ፣ እቲ ዝረአ ብቐንዱ ኣብ ኮሚደረ ምዃኑ ብምጥቃስ፣ ኣብ ጥዕና ሕብረተሰብ ዝህልዎ ኣሉታዊ ሳዕቤን ብምግንዛብ፣ ኣብ ሓረስቶትን ናይ ጅምላ ነጋዶን ብዝተኻየደ ጎስጓሳት ክውሕድ ከም ዝኸኣለ ኣነጺሩ። እቲ መድሃኒት ብልክዕ ድዩ ናህና ኣለና ማለት እዩ። ናይ ክሳይ እዚ ናይ ዝርዝራዊ ሃገራዊ ባልዓት ዝበሃል ዶክሜንት ኣሎ፣ ብኡ ንሪኦ፣ ብኡ ርኢና ለበል ናቱ፣ ዕለተ ተጠቃምነቱ፣ እቲ ዝወድቀሉ ዕለት ኩሉ ተቋጻጺርና በጋባብ ኣብ መኽዘን ብኸመይ ተዓቂቡ ኣሎ፣ ብኸመይ ተቐሚጡ ኣሎ ቁጽጽር ጌርና ንሪኦ ማለት እዩ። እዚ ምስ ገበርና፣ ቁጽጽር ምስ ገበርናሉ እዩ ሽዑ እቲ ዘሎ ዝምልከቶ ኣካል ኣብቲ ቦታ ዘሎ ኸኣ ንሓረስቶት ይዕድሎም ማለት እዩ። እዚ ናይ ብከላ ኣሕምልትን ፍረታትን ናይ ኮሚደረ መብዛሕትኡ ክንሪኦ ከለና ካብ ዞባ ጋሽ ባርካ እዩ ዝኣትወና ናብ ዞባና ማለት እዩ። ሕጂ ንሕና ኣብ ባይታ ምስ መጸ እቲ ኮሚደረ ኣብዞም ናይ ጃምላ ሸቃጦ እንዳኸድና ቁጽጽር ንገብር ኢና። ቁጽጽር ንገብረሎም ተበኪሉ ከይከውን ወይ እቲ መድሃኒት ከይህልዎ በጋባብ ቁጽጽር ንገብር ኢና። ሕጂ ሙሉእ ሙሉእ ተቆጻጺርና ክንብል ኣይንኽእልን ኢና። ግን ካብ ዓመት ናብ ዓመት ግን ነቶም ናይ ሓረስቶት ናይ ጅምላ ሸቃጦ ኣፍልጦ ምዕባይ እዚ ኣዌርኔስ ሬዝ እንዳገበርና እቲ ዝነበረ ጸገማት እንዳሓሸ እንዳሓሸ ይኸይድ ኣሎ ማለት እዩ። ኣብ መወዳእታ ኣቶ ዮሃንስ፣ እቲ ጨንፈር ጸባን ውጽኢት ጸባን ስጋን መስሪሐን ንተጠቀምቲ ኣብ ዘቕርባ ትካላት ዝገበሮ ክትትል፣ ኣብ ምርግጋጽ ብቕዓቱን ድሕነቱን ዝተሓለወ ጸባን ስጋን እወታዊ ተራ ከም እተረኽቦ ብምሕባር፣ ሓረስቶት ኣብ ምንጭን ብቕዓትን ዝጥቀምሉ መድሃኒት እንስሳታት ጥንቃቐ ክገብሩ ተላብዩ። ኣብ ዞባ ማእከል 12 ትካላት ኣለዋና፣ ጸባን ውጽኢቱን ዘመስርሓ ትካላት ማለት እየን። ነዘን ጸባን ውጽኢቱን ዘመስርሓ ትካላት ብልክዕ ምስ ናይ ክፍሊ ኣገልግሎት ሕጋጋትን ቁጽጽርን ማእከላይ ባይቶን ብምውህሃድ ማለት እዩ ቁጽጽር ንገብረለን ኢና። ኣብ ዝተወሰነ ግዜ እንዳኸድና ትሕዝቶአን ከመይ ኣለዎ፣ ከመይ ይሰርሓ ኣለዋ፣ ጽሬት ናይ ሰራሕተኛ ዝምልከት፣ ናይ ገዛ ዝምልከት ኩሉ ተቋጻጺርና ንሪኦ ማለት እዩ። ኣብዚ ክንሕብሮም ንደሊ ማለት እዩ፣ ዝኾነ ጸባ ይኹን ውጽኢት ጸባ ክምስራሕ ከሎ ናቱ ምልክት ኣለዎ፣ ናይታ ትካል ምልክት ኣለዋ። ኣብዚ ዝኾነ ተገልጋሊ ክጥቀመሉ ዶ ክጥቀም ከሎ ወይ ክዕድግ ከሎ ነታ ምልክት ናይታ ክሳይ ርእዩ ክገዝእ ከም ዘለዎ እዩ። ኩሉ ኣብቲ ምልክት ኣብቲ ናይ ለበል ማለት ተጻሒፉ ኣሎ። ፕሮዳክሽን ዴት፣ ኤክስፓየር ዴት ዝብል ኩሉ ምልክት ኣለዎ። ዝኾነ ተገልጋሊ ነዚኣ ርእዩ ክገዝእ ከም ዘሎ ማለት እዩ። እምበርከ ብዙሕ ነገራት የጋጥም ስለ ዝነበረ ካብዚ ቁጽጽር ንገብረሉ ዘለና ግዜ ግን ዝኾነ ከምዚታት ተርእዮ የለን። ብጽቡቕ ስራሕ ይኸይድ ኣሎ ማለት እዩ። ሚሊሜተር ዝናብ ሓረስቶት ኣብ ምዕቃብ ሓመድን ማይን ምስ ዘካየድዎ ጻዕሪ ተደሚሩ መጠናዊ እኳ እንተኾነ፣ ምህርቲ ሕርሻ ዕቤት ከም ዘመዝገበ ጨንፈር ሚኒስትሪ ሕርሻ ሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ መንደፈራ ጽቡቕ ዝርግሐን መጠንን ዝነበሮ ክራማት 2020፣ ሓያል ጻዕሪ ሓረስቶትን ደገፍ ሞያውያን ሕርሻን ተደሚርዎ፣ ምህርቲ ካብቲ ናይ ዝሓለፈ ዓመት ዕቤት ከም ዘመዝገበ ተገሊጹ። ሓላፊ ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሴ ምስ ኤሪና ኣብ ዘካየዶ ቃለ መሕተት፣ ዝሓለፈ ዓመት ልዕሊ 700 ሚሊ ሜተር ዝናብ ከም ዝወቕዐ፣ ዝበዝሐ ካብቲ ኣብ ልዕሊ 13,000 ሄክታር ዝተዘርአ ናይ ክራማት ዘራእቲ ድማ እኹል ማይ ስለ ዝረኸበ ኣብ ደረጃ ፍረ ከም ዝበጽሐ ኣብሪሁ። ኣብ ዝሓለፈ ዓመት ብመሰረት ዝተኻየደ ጎስጓስን ካብ ህዝቢ ዝተረኸበ ጠለባትን ኣስታት 20 ትራክተራት መጺኤን ልዕሊ 1,600 ሄክታር ከም ዝሕረስ ተገይሩ። እዚ ብትራክተር ዝተሓርሰ ኣዝዩ ኣብ እቶት ልዑል ተራ ነይርዎ ማለት እዩ። ብሓፈሻ ኣብ ዝሓለፈ ዓመት ኣስታት 13,421 ሄክታር መሬት ተሓሪሱን ተዘሪኡን። እዚ ዝተፈላለየ ዓይነት ኣዝርእቲ ኮይኑ፣ ካብዚ ምስ ዝነበረ ኩነታት ዝናብ፣ ወላ እኳ ካብቲ ናይ 2019 ብ380 ሚሊ ሜተር ዝወሓደ እንተነበረ፣ እቲ ኣገባብ ኣዘናንባ ግን ህዱእን ኣብ ነዊሕ ዝርግሐ ዝነበሮን ስለ ዝነበረ፣ እቶት ካብቲ ናይ ዝሓለፈ 19 ዝበለጸ እቶት ክርከብ ክኢሉ ማለት እዩ። ክኢላታት ሕርሻ ኣቐዲሞም ንሓረስቶት ዝሃብዎ ኣብ ምኽዕባት ምህርቲ ዘተኮረ ኣስተምህሮታት፣ ከምኡውን ሃገራዊ ኮርፖሬሽን ጥሪትን ዘራእትን ኣብ እዋን ነቕሊ ብርትዓዊ ዋጋ ዝቐረበሎም ኣገልግሎት ማሕረስ ኣብቲ ዝተረኽበ ምህርቲ ዓቢ ኣበርክቶ ከም ዝነበሮ ኣቶ በረኸት ብተወሳኺ ሓቢሮም። ን1,300 ሓረስቶት ዝተዓደለ ኣቲላን ሲድራን ዝዓይነቱ ምሩጽ ዘርኢ ስርናይ፣ ብሓረስቶት ጽቡቕ ክትትልን ክንክንን ስለ ዝተገብረሉ፣ ኣብ ሄክታር ካብ 25 ክሳብ 45 ኩንታል ከም እተሓፍሶ ጠቒሱ ድማ፣ ተርእዮ ኣንበጣ ተገይሩ ሳላ ዝጸንሐ ምድላዋት፣ ኣብ ዘራእቲ ኮነ መጋሃጫ ጉድኣት ከየውረደ ኣብ ቁጽጽር ከም ዝኣተወ ኣፍሊጡ። ምስ ዝተኻየደ ጎስጓስ ኣብ ህዝቢ፣ ህዝቢ ልዑል ዝኾነ ኣብ ምዕቃብ ሓመድን ማይን ዝገበሮ ተራ፣ ከምኡ እቲ ናይ ተጸባእቲ ጻህያይ ኣብ ምእላይ ዘካየዶ ልዑል ዝኾነ እቶት ንኽህብ ኣኽኢሉ ማለት እዩ። ንኣብነት፣ ካብቲ ብቐጻሊ ወይ ከዓ ብልምዲ ዝዘርኦ ስርናይ ኣብ ሄክታር ዝለዓለ 12 ኩንታል ክረኽቡ ከለዉ፣ ካብዚ ምሩጽ ዘርኢ ስርናይ ግን ካብ 25 ክሳብ 38 ፐር ሄክታር ተመዝጊቡ፣ ኣብ ገለ ንፉዓት ሓረስቶት ከኣ 45 ኣብ ሄክታር ተረኺቡ። እዚ ጭቡጥ ዝተረኽበ ኣብ ባይታ ማለት እዩ። ኣብ ኣዝርእቲ ስግኣት ዝነበረ እዚ ናይ ኩነታት ናይ ኣንበጣ እዩ ነይሩ። ኣንበጣ ዳርጋ ምሉእ ሸፈነ ንሓደ ወርሒ ዝኣክል ኣብ ምሉእ ንኡስ ዞባና እኳ ሸፈነ ገይሩ እንተነበረ፣ ግን ኣብ ልዕሊ 830 ሄክታር ዝዓለበ ኣንበጣ ምሉእ ብምሉእ ክድምሰስ ክኢሉ እዩ ማለት እዩ። ንልምዓት ኣሕምልቲ ብዝምልከት ድማ ኣቶ በረኸት፣ ኣብቲ ጽላት ብዝግበር ዘሎ ጻዕሪ ጽቡቕ ሰጒሙ ምህላዉ ብምብራህ፣ ኣብ 2020 ልዕሊ 181,000 ኩንታል ዝተፈላለየ ዓይነታት ኣሕምልቲ ከም እተሓፍሰ፣ ጠለባት ዕዳጋታት ከባቢ ኣብ ምምላእ ድማ ኣስተዋጽኦ ከም ዝገበረ ገሊጹ። ብሓፈሻ ኣብዚ ናይ ኣሕምልትን ፍረታትን ኣስታት 1,000 ሄክታር ለሚዐ ነይሩ ዝሓለፈ ዓመት። እዚ ካብዚ ዝተረኽበ እቶት ክንሪኦ ከለና 181,745 ኩንታል ዝተፈላለዩ ኣሕምልቲ ተረኺቡ ማለት እዩ። ብፍላይ ኣብ ድንሽ ክንሪኦ ከለና ከዓ እቲ ምሩፅ ዘርኢ ድንሽ ኣብ ምብዛሕ ነተኣትዎ ዘለና ካብዚ ዳርጋ 49,000 ኩንታል ተረኺቡ። ካብዚ እቲ ውሱን ዘድልየና ንዘርኢ ጥራሕ ክንሕዝ ከለና መብዛሕትኡ ግን ንምግብነት ውዒሉ ማለት እዩ። ኣቶ በረኸት ኣብ መወዳእታ ንጥፈታት ሃብቲ እንስሳ ብሓፈሻ፣ ምርባሕ ንህብን ደርሁን ድማ ብፍላይ ጽቡቕ ጎስጋስ ኣመዝጊቡ ምህላዉ፣ ምርባሕ ከብቲ ግን ብሰንኪ ሕጽረት መግቢ የንቆልቁል ከም ዘሎ ብምጥቃስ፣ ጥዕና ጥሪት ንምውሓስ ንልዕሊ 50,000 እንስሳታት ክታበት ከም እተዋህበ ሓቢሩ። ኮም ዝሰረቱ ወፈራታት ኣብ ምክልኻል ፍግረ መሬትን ምዕቃብ ማይን ሓመድን ዝህልዎ ኣበርክቶ ቀሊል ኣይኮነን። ኣብ ዞባ ዓንሰባ ዝተኻየደን ሎሚ ዓመት ብሰፊሑ ዝቕጽል ዘሎን ወፈራታት ነዚ ዘጉልሕ እዩ። ብዛዕባ እዚ ወኪል ኤሪና ሃብተ ገርግሽ ተስፋ ማርያም ዘዳለዎ ጸብጻብ ኣሎ። ሙሴ በኹረጽዮን ከቕርቦ እዩ። ኣብ ዞባ ዓንሰባ ፍግረ መሬት ብምክልኻል ትሕዝቶ ሓመድን ማይን ንምዕቃብ ሰፊሕ ዝርግሐ ዘለዎ ኮም ዝሰረቱ ወፈራታት ይሰላሰል ኣሎ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ክራማት ቅድሚ ምእታው ጥብ ዝበለት ማይ ንምዕቃብ ምድላዋት ንምጽፋፍ ብዝወጸ መደብ፣ ኣብ ጎቦታትን ስንጭሮታትን ዛላታትን ከትርታትን ክስርሑ ምጽንሖም ብምጥቃስ፣ እዚ ሕጂ ኣብ መሬት ሕርሻ ዝካየድ ዘሎ ናይ ምድልዳልን ምጅራፍን ንጥፈታት ናቱ መቐጸልታ ምዃኑ ኣረዲኦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብሓለፍቲ ክፍልታትን ሞያውያን ሕርሻን ተሰንዩ ነቲ ብህዝቢ ዝሰላሰል ዘሎ ወፈራታት ድሕሪ ምዕዛብ፣ ኣመሓደርትን ሞያውያን ሕርሻን ንዝወጸ መምርሒታትን ናይ ልምዓት መደባትን ኣብ እዋኑን ብስሩዕን ከተግብሩ፣ ህዝቢ ድማ ምህርቲ ሕርሻ ንምስሳን ጻዕርታቱ ከሕይል ኣዘኻኺሩ። እቶታውነት ሕርሻ ኣብ ሓያል ስራሕን ዕዙዝ ተሳትፎን ይምርኮስ ዝበለ ኣምባሳደር ዓብደላ ሙሳ፣ ኣብ ትሕቲ ዲጋታትን ለሰታትን ሩባ ዓንሰባን ዘሎ ናይ ሕርሻ መሬት ብመስኖ ናይ ምልማዕ ዕማም ክድንፈዕ፣ ናይ ሕርሻ መሬቶምን ከባቢኦምን ዝዕቅቡ ዘለዉ ኣብነታውያን ሓረስቶት ድማ ክተባብዑ ተላብዩ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ጨንፈር ሕርሻዊ ትሕተ ቅርጺ ኣቶ ገብረመስቀል ተወልደ ብወገኑ፣ ጽፍሓውን ትሕተ ባይታውን ትሕዝቶ ማይ ብሓፈሻ፣ ምህርቲ ሕርሻ ከኣ ብፍላይ ክብ ንምባል፣ ሩባታትን ስንጭሮታትን ተኸቲሮም ኣብ ሕርሻዊ መዓላ ክውዕሉ ብምዝኽኻር፣ ሓረስቶት ምህርቲ ኣሕምልትን ፍረታትን ክብ ንምባል ኣበርቲዖም ክሰርሑ ጸዊዑ። ሓለፍትን ሞያውያንን ሕርሻ ብወገኖም፣ በቲ ካብ ወርሒ ሓምለ 2020 ዝካየድ ዘሎ ህዝባዊ ወፈራታት፣ ብርክት ዝበለ ቅናታዊ ዛላታትን ከትርታትን ከም እተሰርሐ፣ ኣብዚ እዋን እዚ ድማ ብውልቅን ብሓባርን ኣብ መሬት ሕርሻ ይቕጽል ከም ዘሎ ኣብሪሆም። ኣብ ዓድ ሕዝባይ ንኡስ ዞባ ሓልሓል ብ17 መጋቢት ብዘጋጠመ ባርዕ ሓዊ ናይ ሽዱሽተ ስድራ ቤታት 11 ኣጓዱ ምስ ሙሉእ ንብረቱ ከም እተቓጸለ ወኪል ኤሪና ሓቢሩ። በቲ ካብ ክሽነ ብዝተበገሰ ቁልዒ ዝሰዓበ ሓደጋ ኣብ ንብረት ዝወረደ ዕንወት ኣስታት 300,000 ናቕፋ ከም ዝግመት ዝጠቐሰ እቲ ሓበሬታ፣ ኣብ ሰብ ኮነ ጥሪት ዝወረደ ጉድኣት ግና ከም ዘየለ ነጺሩ። ጠንቂ እቲ ባርዕ ሸለልትነት ምዃኑ ዝሓበረ ፖሊስ ንኡስ ዞባ ሓልሓል፣ ህዝቢ ነቲ ባርዕ ኣብ ምጥፋእ ንዘርኣዮ ተሳትፎ ሞጒሱ። ህዝቢ ነቶም ንብረቶም ዝተቓጸሎም ወገናት ዓቕሙ ዘፍቅዶ ደገፍ ይገብረሎም ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ፣ ደቡብ ኮርያን ጃፓንን ኒውክሌሳዊ ጉዳይ ሰሜን ኮርያ ብዲፕሎማስያዊ መንገዲ ንምፍታሕ ኣብ ሓባራዊ ምርድዳእ ከም ዝበጽሓ ኣፍሊጠን። እቲ ስሉሳዊ ምርድዳእ ላዕለዋይ ልኡኽ ኣሜሪካ ኣብ ሳልስቲ እዚ ምስ ሰብ መዚ ደቡብ ኮርያን ጃፓንን ኣብ ዘካየዶ ቀጥታዊ ርክብ ከም እተበጽሐ ተገሊጹ። ኒውክሌሳዊ መደባት ሰሜን ኮርያ ንዓኣን መሻርኽታን ስግኣት ምዃኑ ዝገለጸት ኣሜሪካ፣ ብዘተ ክፍታሕ ዝሓሸ ኣማራጺ ከም ዝኾነ እያ ሓቢራ ዘላ። ይኹን እምበር፣ ሰሜን ኮርያ ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ፣ ከምኡውን ኣሜሪካን ደቡብ ኮርያን ዘካይድኦ ሓባራዊ ወተሃደራዊ ልምምድ ከየቋርጾ ንዘተ ቅርብቲ ከም ዘይትኸውን ትገልጽ ብምህላዋ፣ እቲ ናይ ዘተ ተበግሶ ክሰምር ዘሎ ተኽእሎ ጸቢብ ምዃኑ ይእመት። ሰሜን ኮርያ ኣብ ቀረባ መጻኢ ዶብ ሰገር ፈተነ ባሊስቲክ ሚሳይል ክተካይድ ከም እትኽእል እትእምት ኣሜሪካ፣ ዕቱብ ምክትታል ተካይድ ከም ዘላ እያ እትሕብር። ኒውክሌሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም እተኾልፈ ጸብጻባት የረድኡ። ኣብ ዲሞክራስያዊት ሪፓብሊክ ኮንጎ ኣብ ውሽጢ ክልተ ኣዋርሕ ናይዚ ዓመት እዚ ብዝተኻየደ መጥቃዕትታት ህይወት ልዕሊ 200 ሰባት ከም ዝጠፍአ ጸብጻባት ሓቢሮም። በዚ ብፍላይ ኣብ ዞባ ኪቩ ዝተኻየደ መጥቃዕትታት ልዕሊ 40,000 ተመዛቢሎም፣ 70 ተጨውዮም፣ ኣማኢት ኣባይቲ ድማ ከም እተቓጸሉ እቶም ጸብጻባት ብተወሳኺ ኣረዲኦም። እቲ ክሳራታት ምስቲ ኣብ ተመሳሰልቲ ኣዋርሕ ናይ ዝሓለፈ ዓመት ዝሰዓበ ክሳራታት ክነጻጸር እንከሎ ብልዕሊ ዕጽፊ ከም ዝወሰኸ ተገሊጹ። ኣብ 2020 ኣብቲ ከባቢ ብዝተኻየደ መጥቃዕትታት ኣስታት 500 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ዝበዝሐ ካብቲ መጥቃዕትታት ADF ብዝተባህሉ ዕጡቓት ጉጅለ ከም ዝተፈጸመ ምንባሩ እዩ መንግስቲ ዲሞክራስያዊት ሪፓብሊክ ኮንጎ ዝሕብር። ኣሜሪካ ነቶም ኣብ ዩጋንዳ ዝመደበሮም ዕጡቓት ኣብ ዝሓለፈ ቀረባ መዓልታት ኣብ መዝገብ ሽበራ ከም ዘስፈረቶም ዝፍለጥ እዩ። ፕረዚደንት ሩስያ ቭላድሚር ፑቲን ምስ ፕረዚደንት ኣሜሪካ ጆ ባይደን ብማንዛ ክዘራረብ ከም ዝደሊ ትማሊ 18 መጋቢት ኣብ ዘውጽኦ መግለጺ ኣፍሊጡ። ፕረዚደንት ቭላድሚር ፑቲን ምስ ፕረዚደንት ጆ ባይደን ዝካየድ ዝርርብ ኣብ ዝቐልጠፈ መዓልታት ክትግበር እዩ ጸዊዑ ዘሎ። ፕረዚደንት ቭላድሚር ፑቲን ነዚ ጻውዒት እዚ ዘቕርብ ዘሎ፣ ምምሕዳር ፕረዚደንት ጆ ባይደን ብምኽንያት ምትእትታው ኣብ ምርጫ ኣሜሪካ ንሩስያ ዳግማይ ድሕሪ ምኽሳሱ እዩ። ፕረዚደንት ጆ ባይደን ኣብ ልዕሊ ፕረዚደንት ፑቲን ዘቕረቦ ክሲ ሕጂ እውን ንድሕሪት ከም ዘይመልሶ ዝጠቐሰ ቤት ጽሕፈት ምምሕዳር ኣሜሪካ፣ ነቲ ብሩስያ ቀሪቡ ዘሎ ናይ ዝርርብ ጻውዒት ነጺግዎ ኣሎ። ፕረዚደንት ጆ ባይደን ብጉዳይ ምትእትታው ኣብ 2020 ዝተኻየደ ፕረዚደንታዊ ምርጫ ኣሜሪካ ንፕረዚደንት ቭላድሚር ፑቲን ብቐጥታ ከም ዝኸሰሶ ይዝከር። እዚ ሓድሽ ምዕባለታት እዚ ንዲፕሎማስያዊ ዘይምቅዳው ክልቲአን ሃገራት መሊሱ ከሻሕክሮ ከም ዝኽእል ተንተንቲ ፖለቲካ ይእምቱ። ማእከል ምርምር ጠፈር ኣሜሪካ ማለት ናሳ፣ ሰብ ዘሳፈረት መንኮርኮር ናብ ወርሒ ንምልኣኽ ዘኽእል ሞተር ሮኬት ብዓወት ከም ዝፈተነ ኣፍሊጡ። እዚ ትማሊ 18 መጋቢት ዝተፈተነ ሞተረ፣ እቲ ማእከል ኣብ 2024 ኣውጺእዎ ንዘሎ መደብ ክውን ዝገብር ምዃኑ ሰብ መዚ ኣሜሪካ ሓቢሮም ኣለዉ። ናሳ ኣብ ዝሓለፈ ወርሒ ጥሪ ዘካየዶ ተመሳሳሊ ፈተነ ከም ዘይተዓወተ ጸብጻባት የረድኡ። ኣብ 1969 ንፈለማ ግዜ ሰብ ዘሳፈረት መንኮርኮር ናብ ወርሒ ዝለኣኸት ኣሜሪካ፣ ነቲ ተልእኾ ዳግማይ ከተተግብሮ ውጥን ከም ዘለዋ እያ ክትገልጽ ጸኒሓ ዘላ። ኣሜሪካ ጥራይ ዘይኮነት፣ ከም ቻይና ዝኣመሰላ ኣብቲ ዓውዲ ጽቡቕ ገስጋስ ዘመዝግባ ዘለዋ ሃገራት እውን ተመሳሳሊ ውጥን ከም ዘለወን ይሕብራ ኣለዋ። ኣብ ሰሜናዊ ምብራቕ ሜክሲኮ ተኸሲቱ ዘሎ ሓደጋ ባርዕ መሮር ኣብ ኣከባቢ ብቐሊል ዘይግመት ጉድኣት የውርድ ከም ዘሎ ተገሊጹ። ብመሰረት ሓበሬታ ሰብ መዚ ሜክሲኮ፣ ብሰንኪ እቲ ሓደጋ ልዕሊ 3,500 ሄክታር ጫካ ከም እተሃመኾን ኣሽሓት ነበርቲ ከም እተመዛበሉን ተፈሊጡ። እቲ ባርዕ ገና ኣብ ትሕቲ ቁጽጽር ስለ ዘይወዓለ፣ እቲ ክሳራታት ክዛይድ ከም ዝኽእል እዩ ዝግለጽ ዘሎ። ኣብቲ ከባቢ ተፈጢሩ ዘሎ ልዑል መጠን ዋዒ ጠንቂ እቲ ባርዕ ክኸውን ከም ዝኽእል ግምታት ኣሎ። ኣብ ዝተፈላለየ ከባቢታት ዓለም ብዘጋጥም ልዑል መጠን ዋዒ ዝጠንቁ ሓደጋታት ባርዕ ሰብኣዊ፣ ንዋታውን ኣከባብያውን ክሳራታት ይወርድ ከም ዘሎ ጸብጻባት ይጠቕሱ። ኖርወይ ኣብ ኤውሮጳ ዝዓበየ ትካል ንፋሳዊ ጸዓት ከም ዝደኮነት ኣፍሊጣ። እቲ ኣብ ገማግም ባሕሪ እታ ሃገር ዝተሃንጸ ግዙፍ ትካል ስርሑ ምሉእ ብምሉእ ምስ ጀመረ፣ ቀረብ ኣገልግሎት ኤሌክትሪሲቲ ልዕሊ 1 ሚልዮን ስድራ ቤታት ከውሕስ ከም ዝኽእል ክኢላታት ይእምቱ። ብዘይካዚ እቲ ትካል ንፋሳዊ ጸዓት ንመጠን ትፋእ በከልቲ ጋዛት ዓመታዊ ብኣስታት 2 ሚልዮን ቶን ከጉድሎ ከም ዝኽእል ግምታት ኣሎ። ናይ መወዳእታ ዜና። ኣብ ሜክሲኮ ትማሊ 18 መጋቢት ብዝተኻየደ ናይ ድብያ መጥቃዕቲ ብውሕዱ 13 ኣባላት ፖሊስ ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ኣብ ማእከላይ ሸነኽ እታ ሃገር ዝንቀሳቐሱ ጉጅለ ገበነኛታት ክኾኑ ከም ዝኽእሉ እዩ ዝእመት ዘሎ። ሰብ መዚ ጸጥታ ሜክሲኮ ገበነኛታት ንምሓዝ ሰፊሕ ስርሒት ክካየድ ኣዚዞም ኣለዉ። ኣብ ዝሓለፈ ዓመት ብዝተኻየደ ተመሳሳሊ መጥቃዕትታት ብውሕዱ 500 ኣባላት ፖሊስ ከም እተቐትሉ ጸብጻባት ይሕብሩ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜና ተፈጺሙ ኣሎ። ዝተረፈ መደባትና ክትከታተሉ ንዕድም። ብሩኽ ምሸት።